ሰላም ዝኸበርኩም ተኸታተልቲ መደብ ትግርኛ ሚድያ ሎም ንዓኹም የዘናግዒ ዝበልናዮም ማስን መልቀስን ሒዝና መፂና ኣለና። ሰናይ ምክትታል ክኾነልኩም እንዳተመነኹ ናብቲ መደብ ከብለኩም። ብ1953 ሓሙስ 11 መጋቢት ራእሲ ኺዳነ ማርያም ገብረ መስቀል ዓርዛ ምስ ዓረፉ ብኣቦና ከንቲባ በላቸው ወዲ ከንቲባ ፈርዙን ከምዚ ዝስዕብ መልቀስ ተገብረሎም። ወየ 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 ኣባነውፂ መልኣኽ ገረብ ሞይቱ ብኸያሕ ዘና ዓረዛ ለጻድቕ ከፈይ ኣባነውፂ ሞይቱ ብኸያሕ ዘና ዓረዛ ይመጽእ ነይሩ ከም ዛራዛ ይውዕጦም ከም ዘይነበረ ከም ዛራዛ ይነፍር ከም ዘይነበረ ከም ዛራዛ ኣንትሞ ዝብልኺ ክንደይ ትደፍሪ ኣባነውፂ ኸፈይ ኢልኪ ዘይተሓፍሪ ዓይኒ ሰራየ ዓይኒ ሃገር ተዓውሪ ነገር ሃገር ነቢሩ ድዩ ዝዕሪ ኣንትሞ ዝብልኺ ክንደይ ከትደፍሪ ኣባነውፂ ኸፈይልኪ ዘይተሓፍሪ ዓይኒ ሰራየ ዓይኒ ሃገር ተዓውሪ ነገር ሃገር ነቢሩ ድዩ ዝዕሪ ምስ መንግስቲ ሃን ዮሃንስ መላሲ ነፀነት ብርሃን ቀትሪ ምስ መንግስቲ ጣልያን ተወዳዳሪ ምስ መንግስቲ እንግሊዝ ኣማሕዳሪ ምስ መንግስቲ ኢትዮጵያ ኣማኻሪ እንደ ሓሙኻ ዓድዋ ትግራይ ዓድዲ ጀዝማት ከብተ መጺኣዊ ኸቲታ እንደ ሓሙኻ ዓድዲ ጀዝማት ባህታ ኣባጥመር መጺኣዊ ኸቲታ እንደ ሓሙኻ ዓዲ ራእሲ ሃይለ መለኮት ሃዘጋ መጺኣዊ ኸቲታ እምባይዶ ሰብ ወዲ ኣዳም ይዕዋፉካ መጺአን ክቐብር መታሓት ኩላ መጺኣዶ ክትቀብር ከቲታ መጺኣዊ በብተርታ ኣከለ ጉዛይ መጺኣዶ ክትቀብር ከቲታ መጺኣዊ በብተርታ ሓማሴን መጺኣዶ ክትቀብር ከቲታ መጺኣዊ በብተርታ ምስ መዓር እምበር ምስ ስብሕታ ደቂ ባሕር ነጋሲ ሃይልዓ ኣይንሳቶም እንድዮም ናይ ቀደም ጐይተታ ኣጋዜን ሓርማዝን ስብሕታ እንኳይ ዝዓኻይ ተሰካ ምለወታ እንኳይ ዝጭዋየ ዝብል በላዓይጣይታ ኣዴ ማርያም እኳ ተቐኒተን ሚካኤልን ገብርኤልን እናኽተታ ኣንቱም ቆባሮ ስምዑ በሉ ክነግረኩም ዛንታ ወዲ ባሕሪ ነጋሲ ሓይልኣ ብዩ ሞይቱ ዘይብሉ መሰታ ወዲ ራእሲ ኤልያሲ ሞይቱ ዘይብሉ መሰታ ወዲ ኣብቶ ጸምሪኡ ሞይቱ ዘይብሉ መሰታ ኣብ ጐዳጕዲ ጕንደት ዝነበረ ቀዳማይ ፍትን ጠበንጃ ኣባነውፂ ኽትብል ጨምትን ክተትን ኣብ ጕራዕ እግለ ሓጺን ዝነበረ ካልኣይ ፍትን ጠበንጃ ኣባነውፂ ኽትብል ጨምትን ክተትን ኣብ ቕደት ከፊት ዝነበረ ሳልሳይ ፍትን ጠበንጃ ኣባነውፂ ባሩድን ሓየትን ክተትን ኣብ ደጉ ዓሊ ደጎሊ ዝነበረ ራብዓይ ፍትን ኣባነውፂ ንኡስ በሊሕን ጭማራ ጨምትን ክተትን ኣብ መተማ ዝነበረ ሓምሻይ ፍትን የሓምም እምበር ክትብል ኣይመውትን ወዲ ሹም ሰበራ ቴዎድሮስ ኢኻ ርቡሑን ስቡሑን ወዲ ሸውዓተ ምድረ ወዲ ተስፋ ርቡሑን ስቡሑን ኣይ ዓለም ሽሉ ኽትዛሪ ትነብሪ ንኣመሉ ንጀጋኑ ዘይትዕቕቢ ናባኺ ንዘኽተሉ ንኣባነውፂ እኳ ዘይሓፈርኪ ምስ ዘውድሉሉ ወዲ እምቤተይ ሓየሊት ንጉስ ናይ ብኹሉ ወዲ እምቤተይ ሽዋሹ ንጉስ ናይ ብኹሉ ከመኻስ ክውለድ እዩ ኣብዚ ሃገር ንድዕሉ ንፍዕ ሰብ ይፍለጥ ኣማሓዘሉ ወዲ ገብረ መስቀል ንኡስ ሕቡን ብሕቡኑ ሓዊትኹን እወ ሕቡን ብሕቡኑ መቓብሪ ኢየሱስ ሰዓነ ደኒኑ ማይ ዮርዳኖስ ሰተ ሓፊኑ ካብ መቐልካ ጅግና ነጀጋኑ ንሃገር ኔርካ ሓበኑ ኣምላኽ ይቀበልካ ኣብ ዝፋኑ ብምባል ማስ ኢሎም ኣፋነውዎም። ዝኸበርኩም ተኸታተልቲ እዚ ማስ ኣብ ፌስቡክ ተለጢፉ ካብ ዝረኸብናዮ ኢና ደጊምና ነቕርቦ ዘለና። ምናልባት ዝጎደለ ወይ ዝተመለአ ነገር እንተዳልዩ ብቕሬታ ክንሓትት ንፈቱ። ዝያዳ ኸ ንዘለኩም ርእቶ ወይ ሓሳባት ኣብኩም ንትፀሓፍልና ስለትፅኒኢልኩም ሰምዕኹምኒ የቐኒየለይ። ብኽታ